ሓፈሻዊ ናብቲ ፍሉይ እዩ። ከምቲ ኣብቲ መእተዊ ገሊጽናዮ ዝነበርና፣ ታሪኽ ክትመሃር እንድሕር ኮንካ፣ እቲ ሓደ ካብቲ ፍሉይ ናብቲ ሓፈሻዊ፣ እቲ ሓደ ከኣ ካብቲ ሓፈሻዊ ናብቲ ፍሉይ እዩ። እዚ ኢንዳክሽን ዲዳክሽን ኢልናዮ፣ ዲፈረንሻል ኢንተግራል ኢልናዮ፣ ኣናሊሲስ ሲንተሲስ ኢልናዮ፣ ኩሉ እዚ ካብቲ ሓፈሻዊ ናብቲ ፍሉይ፣ ካብቲ ፍሉይ ናብቲ ሓፈሻዊ፣ ከምዚ ጌርካ ኢኻ ታሪኽ ትመሃሮ። እዚ ሕጂ ንመሃሮ ከኣ ነቲ ሓፈሻዊ ፈሊጥና ናብቲ ፍሉይ ንምኻድ ዝሕግዘና እዩ። እዚ ቀሊል ኣበሃህላ እዩ። ሓደ ካብቶም ናይ ምዕራብ ፈላስፋታት ዝበሃሉ ሰብኣይ ፍሉጥ ዝኾነ ኪፕሊንግ ዝበሃል እዩ። እሱ እንታይ ዝብል፣ ሃገራት ብዘይ ዋላ ሓደ ኣሰር ብዙሓት ጠፊኤን እየን እዩ ዝብል። ብዙሓት ሃገራት ብዘይ ዝኾነ ኣሰር ጠፊኤን እየን። ታሪኽ ከኣ ነዚ ምጥፋእ ናይ ብዙሓት ሃገራት ሓደ ቅልል ዝበለ፣ ብማዕሪኡ ከኣ ሓያል መግለጺ ወይ ከኣ ምኽንያት እዩ ዝህበሉ። ንሱ ከኣ ስለምንታይ እየን እዘን ሃገራት እዚኣተን ጠፊኤን እንተተባህለ፣ ህዝበን ብቑዓት ስለ ዘይኮኑ፣ ብቑዕ ዘይኮነ ህዝቢ ኣይጸንሕን፣ ይጠፍእ። እቲ ብቑዕ ህዝቢ ጥራሕ ይተርፍ ኣብ ታሪኽ። ስለዚ ብቕዓት ናትካ ምሕላው ህላወ ናትካ ምርግጋጽ ማለት እዩ። ልክዕ ከምቲ ባዮሎጂ ዘሎ እዩ። እንድሕር ዳርዊን እቶም ብቑዓት ጥራሕ እዮም ኣብ ህይወት ቀጻልነት ዘለዎም ኢሉ፣ ታሪኽ ከኣ ልክዕ ከምኡ እዩ። ሃገራት ህዝበን ብቑዓት እንተኾይኖም ጥራሕ እዮም ክጸንሑ ዝኽእሉ። እዚ ኣይቅየርን እዩ። ምናልባሽ ኤውሮጳውያን እዚ ካብ 1865 ክሳዕ 36 ዝነበሩ ፈላስፋታት ኣጸቢቖም ኣስተማቒሮሞ ክኾኑ ይኽእሉ እምበር፣ ኣብ ኤውሮጳ እዚ ቅድሚ ነዊሕ እዩ ዝፍለጥ። ካብ ግዜ በዓል ስፓርታ፣ ካብ ግዜ በዓል ኣተነስ ኣትሒዝካ ዝፍለጥ ነገር እዩ። ሃገራት ዝጠፍኣ ቀንዲ ምኽንያት ናይ መጥፍኤን ከኣ ህዝበን ብቑዕ ስለ ዘይኮነ እዩ። እዚ ኣብቲ ክንብገስ ከለና ተዛረብናሉ ነይሩ። ወለዶታት ከመይ ጌርና ኢና ንገልጾም? እንታይ ወለዶታት ነጸብራቕ ናይቲ ሃገር ንሶም እዮም። እቲ ህዝቢ ክትብል ከለኻ እቲ ወለዶታት ባዕሉ እዩ። ቬኑስ ንምንታይ እያ ጠፊኣ እንድሕር ኢልና፣ ቬኑስ ሓንቲ ዓባይ ከተማ እያ። ክሳዕ ሕጂ እውን እቲ ዝበለጸ ዓዲ ብዓለም ደረጃ እዩ። ኣብ እዋኑ ኸኣ ኣብ መበል 14 ክፍለ ዘመን እቲ ዝሓየለ ሃገር እዩ ኣብ ኤውሮጳ። ከምዚ ሕጂ ኣሜሪካ ኣብ ባሕሪ ሓያል እዩ ዝበሃል ዘሎ፣ ኣብቲ እዋን እቲ ብኤውሮጳ እቲ ዝሓየለ ሓይሊ ቬኑስ እዩ። ኣበይ ጠፊኡ እንድሕር ኢልና፣ እቲ ህዝቢ ብቑዕ ስለ ዘይኮነ ጠፊኡ። ጸወታ ፈቱ፣ ሰሓቕ ፈቱ፣ መስተ ፈቱ፣ ብልዒ ፈቱ፣ ሳዕስዒት ፈቱ፣ ኩሉ ዓይነት። መወዳእታ ዝሩግ ወለዶ ስለ ዝኾነ እዚ ነቲ ሃገር ከኣ ጠፊኡ። ናይቶም ቀዳሞት ታሪኽ ኢኻ ትርኢ እምበር፣ ናይቲ ድሕሪኡ ዝመጸ ቬኑስ ንእሽተይ ዓዲ ኮይና፣ ኣካል ናይ ዓዲ ጥልያን ኮይና፣ ሓንቲ ንእሽተይ ከተማ ኮይና፣ ምናልባሽ ብዙሕ ቱሪስት ከዳ ክኸውን፣ ብዙሕ ትምህርቲ ክመሃር፣ ከም ዓዲ ግን ሕጂ ሓንቲ ከተማ እያ። ኣብቲ እዋን እቲ እንድሕር ርኢኻዮ ግን ሓደ ርእሱ ዝኸኣለ ዓቢ ሃገር እዩ ነይሩ። ንምንታይ ጠፊኡ እንድሕር ኢልና ኸኣ፣ እቲ ህዝቢ ብቑዕ ስለ ዘይኮነ። ህዝቢ ብቑዕ ዘይብቑዕ ኢልካ ኣብ ክልተ ምቀል ማለት እዩ። ብቑዕ ህዝቢ ጸንሕ፣ ዘይብቑዕ ህዝቢ ኸኣ እልግስ። እዚ እቲ ታሪኽ ክንመሃሮ ዝጸናሕና እውን ናይ ሃገርና ንሱ እዩ። ከመይ ገይሩ ህዝብና ብቕዓት ኣረጋጊጹ እሞ መወዳእታ ዓዱ ናጻ ኣውጺኡ? ብቕዓት ኣረጋጊጹስ ከመይ ገይሩ ናጻ ኣውጺኡ? እዚ ታሪኽ ብረታዊ ቃልሲ ናትና ዶ ታሪኽ ናይ ህዝብና ንብሎ ካብ 41 ጀሚርካ ዝኸደ ንዑ እዩ ዘነጽረልና። ብቕዓት ናትና ከመይ ጌርና ኮስኪስናዮ፣ ከመይ ጌርና ኢና ብቑዓት ኮይንና ምእንቲ ክንህሉ። ብቕዓት ዘይብሉ ኸኣ ጠፍእ ብኡ ገይሩ ልግስ። እዚ ናብቲ ሃገር እንታይ እዩ፣ ሰራዊት እንታይ እዩ፣ ህዝብታት ኩሉ ሃገር ክምስርት ይኽእል ድዩ፣ ሓያል ሃገር ንብሎ ከመይ ጌርና ንገልጾ፣ ኮታ ኩሉ ዓይነት ሕቶታት ምስ መለሽካ ጥራሕ ኢኻ እቲ መልሲ ትበጽሖ። ነዚ ሕቶታት እዚ ክትምልሾ ክትክእል ኣለካ፣ ክትርድኦ እንድሕር ኮይንካ። ሃገር እንታይ እንድሕር ኢልና፣ ኣብዚ ሕጂ ዘለናዮ እዋን ናይ ታሪኽ መልክዕ፣ ኣብዚ ሕጂ ዘለናዮ እዋን ናይ ታሪኽ መልክዕ ኣወዳድባ ህዝብታት ኣብ ሃገራት እዩ። ኣብ ቀቢላ ኣይኮነ፣ ብሄራት ኣይኮነ፣ ኣብ ኣውራጃ ኣይኮነ። እዚ ኸኣ ውጽኢት እኩብ ንቕሓትን ደረጃ ናይቲ ህዝቢ እምበር ምርጫ ከም ዘይኮነ ክፍለጥ ይግባእ። እዚ ማለት ከኣ ኣብ ዘለናዮ እዋን ናይ ታሪኽ ንሓደ ህዝቢ ውሕስነት ዘለዎ ጸጥታ፣ ከምኡ ድማ ሃብትን ጸጋን ክህብ ዝኽእል ፖለቲካዊ ኣወዳድባ እቲ ኣብ ሃገር ዝተሰረተ ጥራይ እዩ። ኩነታት ሃገራት ኤስያ፣ ኣፍሪቃ፣ ኤውሮጳ ከኣ ነዚ እዩ ዘንጸባርቕ ወይ ንዑ ምርኣይ ይከኣል እዩ ዘሎ። ኣብዚ ሕጂ ዘለናዮ እዋን ንሕና ኣብዚ ንቕመጠሉ ዘለና ዓለም መልክዕ ኣወዳድባ ናይ ህዝብታት ኣብ ሃገር እዩ። ህዝብታት ኣብ ብዙሕ ግዜ ዝተፈላለየ ኣወዳድባ ነይርዎም። ኣብ ታሪኽ ብዙሕ ዓይነት ኣወዳድባ እዩ ነይሩ። ኣብዚ ሕጂ ዘለናዮ ኣወዳድባ ህዝብታት ኣብ ምንታይ እዮም ተወዲቦም ዘለዉ? ኣብ ሃገር። እዚ ዘይርድኦ እሞ ኣብ ቀቢላ ክውደቡ ተፈቲኖም፣ ኣብ ኣውራጃ ክውደቡ ተፈቲኖም፣ ኣብ ማይ ቤት ክውደቡ ተፈቲኖም ከ እንታይ ይኾኑ? ብቑዓት ኣይኮኑን፣ ኣልግሱ፣ ጠፍኡ። እዚ ሓደ ሃገር ብቑዕ ክኸውን ምእንቲ ኣወዳድባ ናይ ህዝቢ ናቱ ብደረጃ ሃገር ክኸውን ኣለዎ። ካልእ ኣወዳድባ ነቲ ብቕዓት ኣጸቢቑ ስለ ዘጉድሎ ህላወ ናይቲ ህዝቢ ከኣ ድኹም ይገብሮ ማለት እዩ። ናይ ኤርትራ እውን ንሱ ኢና ርኢናዮ። ንምንታይ ህዝቢ ኤርትራ ኮለል ዝብል ነይሩ ካብ ሓደ ናብቲ ሓደ? ኣወዳድብኡ ብቑዕ ስለ ዘይኮነ። ጽቡቕ ጀሚሩ፣ ጽቡቕ ኣወዳድባ ስለ ዝነበሮ፣ ሃገር፣ ዓዲ ዝበሃል ፈልጥ ስለ ዝነበረ። ሕማቕ ከይዱ፣ ጥቕሚ ናይ ዓዲ እንዳረስዐ ከይዱ፣ ኣብ ቀቢላ፣ ማይ ቤት፣ ኣብ ኣውራጃ፣ ጠቅም ዘይጠቅም ክሕዝ ጀሚሩ። መወዳእታ ኸኣ ብቕዓት ናቱ እንዳደኸመ ከይዱ። ኣብ መወዳእታ ሓድሽ ብቕዓት ኣምጺኡ። በብሓሙሽተ ድዩ ተፈልዩ፣ በብ20 ድዩ ተፈልዩ፣ በብቁርብተይ እንዳዓበየ ዝመጸ ሓይሊ፣ እዚ ኸኣ ነቲ ንደልዮ መወዳእታ ኣብጺሑና። እዚ ሃገራት ኣብ ምንታይ እየን ዝውደባ? ክሰልጠ እንተደልየን፣ ህዝብታት ኣብ ምንታይ እዮም ዝውደቡ? ኣብ ሃገር። ካብኡ ንታሕቲ ኸ? እዚ ጠፋኢ እዩ። ሕጂ እዚ ናበይ ከምርሓኩም? ኣብ ኣፍሪቃ ክንደይ ሃገራት እየን ክጸንሓን ዝመጽእ ዘሎ ዓመት? ገሊአን ዓሶ ቀትለኒ፣ ገሊአን ኢቦላ ቀትለኒ፣ ገሊአን ውግእ ቀትለኒ። መብዛሕትኡ ሃገራት ኣፍሪቃ እዚ ኣብ ልዕሊኡ እንጸላልዎ ኣሎ። ሩዋንዳ ከምዚ ኢሎም ሞይቶማ፣ ሓደ 800 ኾኑ ዶ፣ 1 ሚልዮን ኾኑ ዶ፣ እዚ ስኢልካ እዩ፣ ንእሽተይ እዩ እዚ። እዚ ጫፍ ናይቲ በረድ እዩ ዝበሃል ናይ ኤውሮጳ። ንእሽተይ ነገር እዩ እዚ። ጠፊኡ፣ ብብዙሕ ክጠፍእ እዩ። ደቡብ ሱዳን እንድሕር ኬድካ ክንደይ ሞትኩም እንተልካዮም፣ ክሳዕ 2-3 ሚልዮን ይኸውን ሞይትዎም ይኸውን። ብሕጂ ዝውሰኽ ኣሎ ድዩ? መሊኡ። ኮንጎ ክንደይ ክውሰኻ እዩ? መሊኡ። እዚ ስለ ዝኾነ ሕማቕ እዩ። ሕማቕ ኣካይዳ እዩ። እዚ ኸ እንታይ እዩ? ከምዚ ኢልዎ ዘሎ፣ እዚ ደረጃ ንቕሓት ናይቲ ህዝቢ እምበር ምርጫ ከም ዘይኮነ ክፍለጥ ግብኦ። ኖ፣ እዚ ሲ ቀቢላ እዩ ዝፈቱ፣ እዚ ማይ ቤት እዩ ዝፈቱ፣ እዚ ኣውራጃ እዩ ዝፈቱ ተተባህለ ምፍታው ድዩ እዚ? ምምራጽ እዩ። ኣነ ካብዛ ቀጠልያ መጽሓፍ እዚኣ፣ እዚኣ ኣብዚኣ ዘላ ናይ ማሕበር መንእሰያት ትሕሸኒ ክብል እኽእል እየ። እዚ ምፍታው፣ እንታይ ኢኻ ትምሳሕ ተኢሎምኻ፣ ናይ ጾም እስከ ግበረለይ፣ ግበረለይ፣ እዚ ምርጫ እዩ። ኣብዚ ንዛረበሉ ዘለና ኣርእስቲ ግን ንቕሓት እዩ። ሓደ ኣውራጃ እንድሕር ኮይኑ ንቕሓት ናቱ ኣውራጃ እዩ። ሃይማኖት ተኾይኑ ንቕሓቱ ሃይማኖት እዩ። ካብቲ ንቕሓት ከመይ ገይሩ እዩ ክወጽእ ዝግብኦ ክሓስብ ጥራሕ ኣለዎ እምበር፣ ከምዚ ምርጫ ገይሩ ዝወሰዶ እሞ፣ እዚስ ናብዚ እዩ ዝፈቱ፣ እዚ ኸኣ ናብዚ እዩ ዝፈቱ። ሃገር ሓደ ፍልይ ዝበለ፣ ልዕል ዝበለ ደረጃ ናይ ንቕሓት እዩ። እዚ ልዑል ደረጃ እዩ። እዚ ካልእ ኩሉ ትሕቲኡ ዘሎ እዩ። እንድሕር ሓደ ሰብ ኣብዚ ክቋማጣዕ ጸኒሑ እኳ፣ መብዛሕትኡ ልዕሊ 99 ካብ ሚእቲ ደረጃ ንቕሓት እዩ። 1 ካብ ሚእቲ ከምዞም መሳፍንቲ መራሕቲ ናይ ሰውራ ኤርትራ ንብሎም ነበርና፣ ንናቶም ረብሓ፣ ንናቶም ድልየት፣ ሃብቲ፣ ገንዘብ፣ ስልጣን በዚኣ እያ ትመጽእ ኢሎም ስለ ዝሓስቡ፣ ብኡ ገይሮም ክኸዱ ይኽእሉ እዮም። እቲ ዝበዝሕ 99 ካብ ሚእቲ ግን ደረጃ ንቕሓት ናቱ እዩ። ኣብኡ ብዙሕ ምውልዋል ኣይትግበሩሉ። ምርጫ ኣይኮነን። ኣብዚኣ ተኾነ ትሕሾ፣ ኣብዚኣ ተኾነ። እዚ ይብሉን። ስለ ዘይብሉ ኣበይ ክኸይድ እሞ? እዚ ኣብታ ዘለዋ እዩ። ዝበለ እንተበለ ካብቲ ዘሎ ህድሞ ክሓስብ ኣይክእልን እዩ ወጻኢ። ፋብሪካ ክርኢ ይክእል እዩ፣ ህድሞ ጥራሕ ክርኢ ዝኽእል። ወይ ግራት ናይ ዓዱ ደላ በዚኣ ጤሳ ተሃቡና፣ በዚኣ ገለ ተሃቡና፣ ኣብ ሰራዊት ሕጂ ከምኡ እዩ ድብል። እታ ጤሳ ደንጉያም ስለ ዘሎ እስኪ ኸይድ። እንታይ ክገብረልካ እዩ ጤሳ? ኣብ ገምገም ባሕሪ ኮሲ ጤሳ ዘይትብል። ወዲ ዓዲ ተኾንካ መን ኸልኣካ ጤሳ? መን እዩ ዝኸልኣካ? ናይ ወዲ ዓዲ ዝኸልኣካ? ጤሳ፣ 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 ጤሳ። እንታይ ዝኾኑ ጤሳታት እዩ? ወዲ ዓዲ ተኾንካ ክቡኻ እዮም ባዕሎም። ሓደ እግርኻ ኣብ ዓዲ ተሰሚሩ ብጀካ ጤሳን ካልእን ዘይትሓስብ ተኾይንካ ኸዓ ኩሉ ካልእ ስራሕ ትገድፎ። ስራሕካ ጥራሕ ስራሕ፣ ደሓን ጤሳ ክቡኻ እዮም ዓዲ። ኮፍ በል ኣብ ዘለኻ። እዚ እቲ ደረጃ ንቕሓት ምዃኑ ፈሊጥካ ብኸመይ ከም ትቃለሶ ኸዓ ክትሓስበሉ ኣለካ። እዚ ኣወዳድባ ኣብ ንቕሓት እምበር ኣብ ምርጫ ከም ዘይኮነ ምፍላጥ የድሊ እዩ። ኣብዚ ዘለናዮ እዋን ናይ ታሪኽ ከኣ ንሓደ ህዝቢ ከም ህዝቢ ኤርትራ፣ ህዝቢ ኢትዮጵያ፣ ህዝቢ ሱዳን ንሓደ ህዝቢ ውሕስነት ዘለዎ ቀዳምነት ጸጥታ፣ ሰላም፣ ደድሕሪኡ ኸኣ ሃብትን ጸጋን ክህብ ዝኽእል ፖለቲካዊ ኣወዳድባ እቲ ኣብ ሃገር ዘሎ ጥራሕ እዩ። ህዝብስ እንታይ እዩ ዝደሊ ዘሎ? ሰላም፣ ሰላም ደልዩ ኣብ ሃገር ክውደብ ኣለዎ። ህዝቢ እንታይ ደልዩ? ሃብቲ፣ ጸጋ ኣብ ሃገር ክውደብ ኣለዎ። ክልተ እዚአን ዝደለየ ብጀካ ኣወዳድባ ኣብ ሃገር ምግባር ካልእ ምርጫ የብሉን። ኣሜሪካ ንምንታይ ሃብታም? ጃፓን ንምንታይ ሃብታም? ካልእ ዓዲ ኤውሮጳ ዘላ ንምንታይ ሃብታም? ኩሉ እዚ እንድሕር ርኢናዮ፣ ንምንታይ እየን ሃብታማት? ኣወዳድበአን ኣብ ሃገር ገይረን ነዊሕ እዋን ከኣ ስለ ዝሰርሓሉ እዩ። በንጻሩ ኸ ኣፍሪቃ እንታይ ኮይና እያ ድኻ ኮይና? እዚኣ ምስ ሃብታ ዝደኸየት እያ። እንታይ እሞ ኣለዋ? ዝበዝሐ ነዳዲ ኣለዋ፣ ዝበዝሐ ወርቂ ኣለዋ፣ ዝበዝሐ ኣልማዝ ኣለዋ፣ ዝበዝሐ ማይ ኣለዋ፣ ዝበዝሐ ገረብ ኣለዋ፣ ዝበዝሐ መሬት ኣለዋ። ካብዚ ኩሉ ኣፍሪቃ ክንደይ ሚልዮን ግድዮም ዘለዋ ተቐማጦ ናታ? ክንደይ ይኾኑ? በዚሖም ተተባሃሉ 800 ሚልዮን። 800 ሚልዮን እዚኣ ክንደይ መሬት ሒዛ ኣላ? እታ ካልኣይቲ ዝዓበየት ክፍለ ሃገር እያ። ክንደይ ሃብቲ ኣለዋ? ሃብቲ ናይ ኣፍሪቃ እንድሕር ደኣ እቲ ባህርያዊ ሃብቲ ክንፈቕዶ ኮይና፣ ምናልባሽ እቲ ዝሃብተመ ሃገር ኣብ ዓለም ኣፍሪቃ ክኸውን ይኽእል እዩ። ዝበዝሐ ወርቂ ዘለዎ፣ ዝበዝሐ ኣልማዝ ዘለዎ፣ ዝበዝሐ ነዳዲ ዘለዎ፣ ዝበዝሐ ማይ ዘለዎ፣ ዝበዝሐ ዝጸበቐ ዝሕረስ መሬት ዘለዎ። እዞም 800 ሚልዮን ኣፍሪቃ ከ እንታይ ጸጊሞም ዘሎ? እዚኦም 800 ሚልዮን እዚኦም ቀቢላ ጥራሕ እዮም ትፈልጡ፣ ማይ ቤት እዮም ትፈልጡ፣ ኣውራጃ እዮም ትፈልጡ፣ ካብኡ ይወፁን እዮም። እምበር 800 ሚልዮን ደኣ እሞ መዓስ ሰብ ኮይኑ? ህንዲ ክንደይ ግድያ? ክንደይ እያ ህንዲ? ሓደ ነጥቢ። ቻይና ክንደይ እያ? 1.3። እንታይ እያ እዛ ኣፍሪቃ እዚኣ? ካብኦም ብ500 ሚልዮን ታሕቲ እያ፣ ብ600 ሚልዮን ታሕቲ እያ። እንታይ እዩ ጸገማ? እዚ ጸገም እዩ። እሞ ኣፍሪቃ ሃብታም ክትከውን ትኽእል ዶ? ኣፍሪቃ ሃብታም ክትከውን ኣይትኽእልን እያ። ክስደት ትኽእል እያ ሃብታም ክትከውን። ክስደት ከምዚ እዞም ናትና ዝገብሮ በረኻ በረኻ ጌርካ ኤውሮጳ ክትጥምት ትኽእል እያ። ባዕላ ኣፍሪቃ ሃብታም ክትከውን ትኽእል? ሃብቲ ትርእዮን እያ። መዓስ እያ ኣፍሪቃ ሃብቲ ትርእዮ? ኣወዳድባ ናታ ኣብ ሃገር ምስ ኮነ ዝኣክል ጸጥታ ክህልዋ እዩ፣ ውግእ ኣይህልዋን እዩ፣ ሃብቲ ከኣ ክህልዋ እዩ። እዚ እቲ ብቐሊል ካብቲ ፖለቲካ ናይ ኣህጉራት ክንሪኦ ንኽእል እዩ። ከም ስለ ዝኾነ ኸኣ ኣብ ሓደ ውሱን ጂኦግራፊያዊ ክሊ ተሓጺሩ ዘሎ መልክዕ ኣወዳድባ ህዝብታት ሃገር ኢልና ንጽውዖ። እዚ ህዝቢ ተወደበ እሞ ኣብ ሓደ ጂኦግራፍ ዶቡ ዝተነጸረ ተኾይኑ ነዚ ህዝቢ እዚ ሃገር ኢልና ንጽውዖ እዩ ዘሎ። መልክዕ ኣወዳድባን ባህልን ታሪኽን ህዝብታት ካብ ቦታ ናብ ቦታ፣ ካብ ህዝቢ ናብ ህዝቢ፣ ግዜ ከም ረቋሒ ተደሚርዎ ስለ ዝፈላለ ኸኣ፣ ዝተፈላለየ ዓቕምን ሓይልን ብቕዓትን ዘለወን ሃገራት ክምዕብላ ወይ ከኣ ክምስርታ ክኢለን ኣለዋ። እዚ ኸኣ እንታይ እዩ ድብል ዘልኩ? መልክዕ ኣወዳድባ። ኢትዮጵያ ከመይ ተወዲባ ኣላ? ኤርትራ ከመይ ተወዲባ ኣላ? ሱዳን ከመይ ተወዲባ ኣላ? ግብጺ ከመይ ተወዲባ ኣላ? ኣወዳድባና በበይኑ እዩ። ታሪኽ ናትና ካብ 41 ካብ ገለ ከማን እንድሕር ርኢናዮ፣ ንዑ ዝመስል ታሪኽ ኣብ ሱዳን የለን። እዚ እቲ ሓደ ኣወዳድባ ናይቲ ህዝብታት እዩ። እቲ ካልኣይ ታሪኽ ናይቲ ህዝብታት እዩ። እቲ ሳልሳይ ከኣ ካብ ቦታ ናብ ቦታ፣ ንሕና ኣብ ገምገም ባሕሪ ኢና ዘለና፣ ኢትዮጵያ ባሕሪ ይብላን። ሱዳን እቲ ዝዓበየ ሃገር ኣብ ኣፍሪቃ እዩ። እዚ ከኣ ፍልልይ ኣለዎ፣ ቦታ ከኣ ፍልልይ ኣለዎ። ኣብ መወዳእታ ከኣ ግዜ፣ ኤርትራ 91 ናጻ ወጽያ፣ ኢትዮጵያ ከኣ 45፣ 41 ምስ ምውዳእ ካልኣይ ውግእ ዓለም ሓራ ወጽያ። ሱዳን ከኣ 56 ሓራ ወጽያ። እዚ 91 ንሕና፣ እቲኦም 56፣ እቲኦም 41፣ 42፣ ኩሉ ተሪእና ኣብ ግዜኦም በበይኑ እዩ። እንታይ እዩ ዝብል ዘሎ? መልክዕ ኣወዳድባ፣ ባህሊ፣ ታሪኽ ናይ ህዝብታት ካብ ቦታ ናብ ቦታ፣ ግዜ ከም ረቋሒ ተደሚሮ ዝተፈላለየ ስለ ዝኾነ፣ ኣብ ቅድሜና ዝተፈላለየ ሃገራት ንርኢ። እንታይ እዘን ሃገራት እዚአን ዝፈልየን? ብኻልእ ኣዘራርባ ኣወዳድበአን። ኣሜሪካ ተሪኢኻ ሕጂ ንዓዲ እንግሊዝ ኣይትመስልን እያ። ካብ ዓዲ እንግሊዝ ዝመጹ ቁሩብተይ፣ ካብ ጀርመን ዝመጹ ቁሩብተይ፣ ካብ ደቡብ ዝመጹ ቁሩብተይ፣ ባራዩ ጸለምቲ ካብ ኣፍሪቃ ዝመጹ ሓዊስካ ኣሜሪካ ቆይማ ኣላ። ኣወዳድባ ናይ ኣሜሪካ በይኑ እዩ። ቅድም ኣወዳድባ ትፈልጥ፣ ባህሊ ትፈልጥ፣ ታሪኽ ትፈልጥ፣ ቦታ ከኣ ትፈልጥ። ኣሜሪካ ሓደ ዓቢ ደሴት እዩ። ድህውኾ ይብሉን። በዚ 3000 ኪሎ ሜተር፣ 3000 ማይልስ ካብ ኤውሮጳ ተፈልዩ ኣሎ። በዚ ኸዓ 5000 ማይልስ ካብ ኤሽያ ተፈልዩ ኣሎ። ኣሜሪካ ሓደ በይኑ ርእሱ ዝኸኣለ ደሴት እዩ። ጀርመን ኣብ መንጎ ክልተ እዩ። በዚ ሩስያ ተጥቅዖ፣ በዚ ኸዓ ፈረንሳ ተጥቅዖ። እዚ ቦታ፣ ግዜ፣ ታሪኽ፣ ባህሊ፣ ኣወዳድባ ናይ ህዝብታት ዝተፈላለየ ስለ ዝኾነ ኣብ ቅድሜና ኸዓ ዝተፈላለየ ሃገራት ንርኢ። ስለምንታይ እየን ሃገራት ተፈላለየን ዘለዋ? በዚ ፈላለያ። እዚ እቲ ዕምቆት ናይቲ ኣገላልጻ ናይ ሃገራት እዩ። ከምዚ ዝኣመሰለ ፍልልይ ስለ ዘሎ ኸኣ ኣብ መንጎ ሃገራት ከተወዳድር ምፍታን ከቢድ ጸገም ክኸውን ወይ ከኣ ኣሸጋሪ ክኸውን ይብል ኣሎ። ንምንታይ መስርዕ የብሉን? መስርዕ የብሉን። ኣብዚኣ ከምዚ ክትዛረብ ጸኒሕካ፣ ኣብዚ ኸኣ ከምዚ እዩ። ኣባና ግን እንታይ እዩ ዝመስሎም? እቲ ሰብ ኩሉ ሓደ እዩ። ከምዚ ንገብር ኣለና ኣብ ኤርትራ ኢልካ ተተዛሪብካ፣ እወ፣ ኣብ ኬንያ ደኣ ከምዚ እንድዮም ዝገብሩ ዘለዉ። ኣብ ኤውሮጳ ኸኣ ከምዚ ዝገብሩ ኣለዉ። በበይኑ እዩ። እዚ ትዛረበሉ ዘለኻ በበይኑ። ኣብ መንጎኡ ዓቢ ጋግ ኣሎ። ገፊሕ ጋግ ኣሎ። ንሕና ዝኸኣልናዮ ብረታዊ ቃልስስ ጎረቤትና ዘላ ኣይትኽእሎን እያ። ነዚ ዓቢ ጋግ ኣብ መንጎ ዘሎ ረሲዕካ፣ ሃገራት ኩለን ሓደ ከም ምዃነን፣ ከም ምስ ወዲ ክስቶ ክትዛረብ ጸኒሕካ፣ ምስ ጓል ክስቶ ሓደ እዩ። ደቂ ቤት ትምህርትኻ እዮም፣ ሓደ ዕድመ እዩ ዘለካ፣ ብሓንሳእ ኢኻ ትመሃር ዘለኻ፣ ሳይንስ ዲኻ ትመሃር ካልእ፣ ምስዚ ክትዛረብ ጸኒሕካ፣ ምስዚ ቀሊል እዩ። ኣብ ኬንያ ጸኒሕካ ኣብ ኢትዮጵያ፣ ኣብ ኢትዮጵያ ጸኒሕካ ኣብ ኤርትራ ክትመጽእ ግን፣ ኣብ መንጎ ሓደ ዓቢ፣ ዓቢ፣ ዓቢ ጋግ ኣሎ። ኣብኡ ምስ ኣተኻ፣ ካልኣይ ሳዕ ኣይትድይቦን ኢኻ። ብዛዕባ ሃገራት ትዛረብ ከለኻ ከምዚ ዓይነት ፍልልይ ከም ዘሎ ፈሊጥካ ኣበይ ኢኻ ትዛረብ ዘለኻ? መዓስ ኢኻ ትዛረብ ዘለኻ? ባህሊ፣ ኣወዳድባ፣ ታሪኽ፣ ግዜ፣ ኩሉ እዚ ደሚርካ ትሪኦ። ነዚ እንድሕር ክትሪኦ ክኢልካ ኣብ መንጎ ሃገራት ዝህልወካ ተዛማዲ ፍልጠት ዓቢ ክኸውን። ካብቲ ጸኒሕካ ጥር ናብቲ ሓደ፣ ካብቲ ሓደ ጸኒሕካ ጥር ካብቲ ሓደ፣ እዚ ኣይሕሰብን እዩ። ከምዚ ጌርካ ኣብ ፖለቲካዊ ሳይንስ ኣይተሓዝን እዩ። ከምዚ ኢሉ ድማ ኩሉ፣ ከምዚ ኢሉ ድማ ምስ ግዜ ሓደ ሃገር እፍጠር። እቲ ሃገር ምስ ህዝቢ እዩ ዝፍጠር። እቲ ሃገር ንሓደ ህዝቢ እንታይ ይድቦ? ንዓና ኤርትራስ እንታይ ይበና? ወይ ኣሜሪካ ንኣሜሪካውያን እንታይ ትቦ? መሬት እንግሊዝ ንዓዲ እንግሊዝ፣ ነቶም ህዝቢ እንግሊዝ እንታይ ትቦ? ሓደ ሃገር ንሓደ ህዝብስ እንታይ እዩ ድህቦ? እዚ ኣዕሚቕኩም ድሕር ሪኢኹምሉ፣ እዞም ካብ ኣዲስ ኣበባ ዝመጹ፣ ሽዋ ጽቡቕ እዩ ጥራሕ እዩ ዝብል። ሽዋ ጽቡቕ እዩ። እንታይ ኣለዎ ሽዋ? በዚ ተኸድካ ክትፎ፣ በዚ ተኸድካ ምንችታቢሽ፣ በዚ ተኸድካ ስልጆ፣ በዚ ተኸድካ መወዳእታ ዘይብሉ ኩሉ። ሃገር ነዚኦም እንታይ በቲ ዝበልዖ እዩ። ሃገር ነዚኦም እንታይ በቲ ገንዘብ ዝገብሮ እዩ። ሃገር ነዚኦም እንታይ ኩሉ ምስ ናብራ ተኣሳሰረ እዩ። ሃገር ግን ንሓደ ህዝቢ እንታይ እዩ ዝህቦ ኢልና እንድሕር ርኢና፣ መጀመርያን ቅድሚ ኩሉን እንታይ እዩ ዝህቦ? ተቐዳማይ መንነት። ኣነ ኤርትራዊ ክብል ከለኹ ኤርትራዊ መንነት ካብ ካልእ እተፈልየ እዩ። ብክትፎ ድዩ ዋላ ብፀብሒ ቀይሕ ኣይግለጽን እዩ። እዚ መንነት እዚ ፍሉይ እዩ። ብደም፣ ብመስዋእቲ፣ ብታሪኽ፣ ብባህሊ፣ ብጂኦግራፍ ክግለጽ ይከኣል ይኸውን። እቲ ቀዳማይ ሓደ ሃገር ንሓደ ህዝቢ ዝህቦ መንነት እዩ። እቲ ካልኣይ ከ እንታይ ይህቦ? ሓደ እኩብ ዝኾነ ረብሓታት ይህቦ። ነቲ ሃገር እኩብ ረብሓታት ይህቦ። በዚ እዚኣ ዘሎ በይኑ ድዩ? ንበይኑ እንድሕር ኮይኑ እቲ ረብሓ፣ እዚ ረብሓ ክበሃል ኣይከኣልን እዩ። ሃገር ዝህቦ ረብሓ ንሓደ ህዝቢ ከም እኩብ፣ ከም እኩብ ጥራሕ እዩ። ከም እኩብ። ሓደ ሃገር ንሓደ ህዝቢ ዝህቦ ረብሓ ከም እኩብ ጥራሕ እዩ። ዝኾነ ሰብ ኣብዚ ዓለም ካብ ሃገሩ ዝጽበዮ፣ ኣብቲ ምዕቡል ሃገር ኢና ንዛረብ ዘለና። እዚ ናይ ኣፍሪቃ ኣብዚ እቲኹም ኣይትረኣይዎ፣ እንታይ መእተዊ ይብሉን። ኣፍሪቃ ኣብዚ እቲኹም ኣይትረኣይዎ፣ ክትርእይዎ ኣይትኽእሉን ኢኹም፣ የለን። እዚ ንዛረበሉ ዘለና ኣቃውማ ናይ ሃገራት ብኸምዚ ናትና ዓይነት መንገዲ ዝኸዳ ኢና ንዛረብ ዘለና። እዚ ሃገር እዚ ኸዓ እንታይ ይህቦ ነቲ ሃገር? መንነት ይህቦ ቀዳምነት። ካልኣይ ከዓ እንታይ ይህቦ? ከም እኩብ፣ ከም ኤርትራውያን ረብሓ በና። እዚ ሃገር እዚ ከዓ እንታይ ይህቦ ነቲ ሃገር? መንነት ይህቦ ቀዳምነት። ካልኣይ ከዓ እንታይ ይህቦ? ከም እኩብ፣ ከም ኤርትራውያን ረብሓ በና። እዚ ኣብቲ ቀዳማይ ናሽናል ኣይደንቲቲ ትብልዎ፣ ኣብዛ ዓለም ፓስፖርት እዩ ዝግለጽ ብኻልእ መንገዲ። እቲ ካልኣይ ከዓ ናይ ሃገራት ሃገራዊ ረብሓ ወይ ከዓ ናሽናል ኢንትረስት ዝበሃል። ንምንታይ ኣሜሪካ ውግእ ኣብ ዒራቕ ጌራ? ንናታ ናሽናል ኢንትረስት። ንምንታይ ኣሜሪካ ኣብ ኣፍጋኒስታን ትዋጋእ ዘላ? ንናታ ናሽናል ኢንትረስት። ከምኡ ስለ ዝኾነ ኸዓ ባይቶ ኣሜሪካ ተኣኪቡ ኣብዚ ንኸይድ፣ ኣብዚ ኣይንኸይድ ይብል። ከምኡ እኩብ ንኣሜሪካ ዝጠቅም ዝበሃል ናሽናል ኢንትረስት ወይ ከዓ ሃገራዊ ረብሓ ዝበሃል ንሱ እዩ። እዚ ክልተ እዚ ጥራሕ እዩ ዝበካ ሓደ ሃገር። እቲ ሃገራዊ መንነት ዝበሃል እንታይ እዩ? ከመይ ጌርና ንገልጾ መንነት? ኣብዚ ናትና መንነት ከመይ ተልካ፣ መን ኢኻ ንስኻ? ፍላን በሃል፣ ኣበይ ኢኻ? ካብ ቀቢላ ክስቶ፣ ቀቢላ ክስቶ መን ዝመጸት እያ? ወዲ መን ትበሃል? ክስቶ፣ ወዲ ክስቶ፣ ወዲ ክስቶ፣ ሸውዓተ በጺሑ ይበሃል። ኣብ ናትና ከም ባህሊ ጥፉእ ከይትበሃል ምእንቲ ሸውዓተ ንድሕሪት ቁጸር ትበሃል። መንነት ናትካ ንሱ እዩ። ኣነ ክስቶ ክስቶ በሃል ኢልካ ኩሉ ትኸዶ። መውስቦ ዝደለየ ከምኡ ገብር፣ መሬት ናይ ጤሳ ዝደለየ ከምኡ ገብር። ኣብ ዝኾነ ኹን መንነት ከተውፅእ እንድሕር ኮንካ ረፈረንድም ክትኣቱ ኣምፅኣ ትበሃል፣ ነዚ ምፂእካ ትኸይድ። እዚ መንነት ኢልና ኢና ንሕና ንፅውዖ ብሓፈሽኡ። እንታይ መንነት ኣብቲ ዕሙቕ ዝበለ ትርጉም ናቱ? ሃገራዊ መንነት ንማሕበረ ስነ ኣእምራዊ ኩነት ናይ ሓደ ህዝቢ ዝገልጽ ኮይኑ፣ ኣብቶም ቀስ ኢሎም ኣብ ግዜ ከኣ ዝኹስኮሱ ክልተ ዓበይቲ ረቀቕቲ ክብርታት ይምርኮስ። ንሳቶም ከኣ እቲ ሓደ ሃገራዊ ጠባይ ወይ ከኣ ባህሪ እዩ፣ እቲ ካልኣይ ከኣ ሃገራዊ ሞራል እዩ። ሃገራዊ ጠባይ ይኹን ሃገራዊ ሞራል ናይ ሓደ ሃገር ብምውዳቕ፣ ብምትሳእ፣ ኣብ ግዜ ዝህነጽን ዝንደቕን ኮይኑ፣ ኣብ ዓለማዊ ስርዓት ፖለቲካ፣ ኣብ ኣህጉራዊ መጋባእያታት ከኣ ናይ ሓንቲ ሃገር ተራን ሚዛንን ኣብ ምዕባይን ኣብ ምሕያልን ፍሉይን ኣገዳሲ ተራ ይጻወት። እዚ ሃገራዊ መንነት ዝበሃል እንታይ ኢልዎ ዘሎ እዚ? መጀመርያ እንታይ እዩ ዝገልጽ እንድሕር ኢልና፣ ንማሕበረ ስነ ኣእምራዊ ኩነት ናይ ሓደ ህዝቢ እዩ ዝገልጽ። ናይዚ ህዝቢ እዚ ስነ ኣእምሮ ናቱስ እንታይ ይመስል? ማሕበር ማለት ማሕበር ማለት እዩ። ማሕበረ ስነ ኣእምራዊ እንድሕር ኢልካ ናይ እኩብ ኢኻ ትዛረብ ዘለኻ። ስነ ኣእምሮ ናይ ሓደ ከምዚ ቅድስቲ ማርያም ከይዱ ተፈዊሱ ተሓውዩ፣ እዚ ናይ ሓደ ሰብ እዩ። ዶክተር ክስቶ ርእይዎ፣ ዶክተር ክስቶ ርእይዎ፣ ናይ ስነ ኣእምሮ ጸገም ኣለዎ ተባሂሉ ናይ ሓደ እዩ። ኣብዚ ፖለቲካ ሳይንስ ክትዛረብ ከለኻ ኩሉ ሳዕ ስነ ኣእምሮ እንድሕር ትብል ኮንካ ናይ እኩብ እዩ፣ ጥርኑፍ ከም ሓደ። ጥዑይ ስነ ኣእምሮ ኣለዎ ትብል እንድሕር ኮንካ ዝበዝሕ እቲ ህዝቢ 80 ካብ ሚእቲ ጥዑይ ማለት እዩ። ዝንቡዕ ስነ ኣእምሮ ዘለዎ ህዝቢ እንድሕር ኢልካ ኸዓ ወይ ድኹም እንድሕር ኢልካ ኸዓ 80 ካብ ሚእቲ ድኹም ማለት እዩ። እዚ ማሕበረ ስነ ኣእምሮ ናይ ሓደ ህዝቢ ክብል ከሎ፣ ስነ ኣእምሮ ናይ ሓደ እኩብ እዩ ዝዛረብ ዘሎ። ንዑ ዝገልጽ ኢልዎ። ከመይ ኢሉ መጽእ? ቀስ ኢሉ ኣብ ግዜ ድውህለል ኢልዎ። ብኸመይ? ብምውዳቕ ብምትሳእ። ክልተ ነገር ከኣ ኣጠቓልል ኢልዎ። ሓደ ሃገራዊ ጠባይ እዩ። እቲ ካልኣይ ከኣ ሃገራዊ ሞራል እዩ። እዚ መንነት ክትብል ከለኻ ክልተ ነገር ኣለዎ፣ ክልተ እግሪ ኣለዎ መንነት። ሃገራዊ መንነት ክልተ እግሪ ኣለዎ። እቲ ሓደ እግሩ ጠባይ እዩ፣ ባህሪ፣ እቲ ካልኣይ እግሩ ከኣ ሞራል እዩ። ጠባይ እንታይ? ጠባይ ከም ዝኾነ ጓል ክስቶ፣ ጓል ክስቶ ሰሓቒት እያ፣ ተዋዛይት እያ። ወዲ ክስቶ ኮራይ እዩ፣ ጸወታ ኣይክእልን እዩ። እዚ ጠባይ ናይቲ ሰብ ኢኻ ትገልጾ ዘለኻ። ጻዕረኛ እዩ፣ ድኹም እዩ፣ ቁሩብተይ ምግናን ፈቱ እዩ ምሕሳው፣ እቲ ሓደ ኸኣ ኣይሕሱን እዩ። እዚ ጠባያት ናይ ደቂ ሰብ ምግላጽ ትጥቀመሉ እዩ። ሃገራት ልክዕ ከም ደቂ ሰብ ናተን ጠባይ ኣለወን። ሰብ ጥራሕ ኣይኮነን ጠባይ ናት ዘሎ፣ ሃገራት ናተን ጠባይ ኣለወን። ከመይ ዓይነት ጠባያን ከማዕብላ ደሊኻ ከከም ዝጸዓራሉን ዝሰርሓሉን ከከም ናተን ምርጫ ከይድ ይኽእል እዩ። ስለዚ መንነት ክትዛረብ ከለኻ ቀዳማይ ክትፈልጦ ዝግባእካ ንመንነት ዘቑሙ ቀዳማይ ነገር ጠባይ እዩ ወይ ከዓ ባህሪ እዩ። ጠባይን ባህርን ክንብል ከለና ከመይ ማለት ልክዕ ከምዚ ናይ ደቂ ሰብ እዩ። ጥዑይ፣ ንፉዕ፣ ጻዕረኛ፣ ህዱእ፣ ስነ ስርዓት ዘሎ፣ ዝሩግ፣ ስነ ስርዓት ዘይብሉ፣ ዘይእኩብ፣ እዚ ኸዓ ካልእ ጠባይ እዩ። እዚ ሃገራት ሓደ ካብቲ መንነት ናተን ሃገራዊ ጠባይ እዩ ዝበሃል። እቲ ካልኣይ ከዓ ሃገራዊ ሞራል እዩ። ሞራል ናይ ሓደ ህዝቢ ከዓ እቲ ደጋጊምና ንዛረበሉ ዝነበርና እዩ። ክልቲኦም እዚኦም ብምንታይ እዮም ዝመፁ ኢሎም? ብምውዳቕ፣ ብምትሳእ፣ ብስራሕ፣ ብድኻም፣ ብፃዕሪ። ኣብኡ ከሎ ጠባይ ዘለዎ እዚ ህዝቢ እዚ፣ ኣብኡ ከሎ ከዓ እዚ ሞራል ዘለዎ ክበሃል ኣይከኣልን እዩ። ሃገራት ነዚ ክልተ እዚ ከምፅኦ እንድሕር ኮይነን ከም መንነት ናተን ሰሪሐን ወዲቐን ተሲአን ጥራሕ እየን ዘምፅኦ እዩ ዝብል ዘሎ። ባህሪ ወይ ከዓ ጠባይ ዝበሃል እንታይ እዩ? ኣብ ፖለቲካ ሳይንስ ከመይ ገይሩ ገልጾ? ናሽናል ካራክተር ዝበሃል ወይ ቢሄቪየር ናይ ሓደ ሃገር ዝበሃል ከመይ ገይሩ ገልጾ ፖለቲካ ሳይንስ? እሱ ክገልጾ ከሎ እንታይ እዩ ዝብል? ሓደ ዘይረአ ረቂቕ ነገር እዩ ዝብሎ። ኣዝዩ ረቂቕ ዘይረአ ነገር ኮይኑ፣ ህዝቢ ናይታ ፍልይቲ ሃገር ንበይኑ ጥራይ ዘስተንፍሶ ፍሉይ ኣየር እዩ። ህዝቢ ናይታ ፍልይቲ ሃገር ንበይኑ ጥራሕ ዘስተንፍሶ ፍሉይ ሃገር እዩ። ሓደ ረቂቕ እዩ፣ ኣይረኣይን እዩ። ህዝቢ ናይታ ፍልይቲ ሃገር ከኣ ባዕሉ ንበይኑ ጥራሕ ዘስተንፍሶ እዩ። ከም ስለ ዝኾነ ድማ ሓደ ቃል ወይ ሓሳብ ከም ቃልስና ነዊሕን መሪርን እዩ። ዓወት ንሓፋሽ ዝብሉ ሓረጋት ዝተፈላለዩ ህዝብታትን ሃገራትን ኣዝዩ ዝተፈላለየ ትርጉም ይህቡ። እዚ ፍልልያ እዚ እንተዘይህሉ ነይሩ ከኣ ታሪኽ ሓደ ዘይፍታሕ ምስጢር ኮይኑ ምነበረ ነይሩ። ሃገራዊ ጠባይ ንብሎም ሓደ ህዝቢ ናይ ሓደ ሃገር ከም እኩብ ዘሪኦም ፍሉይ ጠባያት ኣብ ናይ ኤርትራ እንድሕር መጺና ወይ ኣብ ናይ ኤውሮጳ ከም ጽንዓት፣ ምጽማም፣ ምትእምማን፣ ምእዙዝነት፣ ተበግሶ ምውሳድ፣ መሃዝነት ወዘተ ዘጠቓለሉ ኮይኖም ኣብ ግዜ ድማ ብዙሕ ዝረአ ለውጢ ዘይገብሩ ወይ ከኣ ዘየምጽኡ እዮም። ኣብ ግዜ ከኣ ብዙሕ ዓቢ ለውጢ ዘየምጽኡ እዮም። ቀስ ኢሎም እዮም ዝኹስኮሱ፣ ነዊሕ ግዜ እዩ ዝወስደልካ፣ ኣብ መወዳእታ ግን ግዜ ኣይቅይሮምን እዩ ዝብል ዘሎ። ከም ምንታይ እዩ ዝገልጾም ዘሎ? ረቂቕ፣ ዘይረአ፣ ሓደ ፍሉይ ህዝቢ በይኑ ጥራሕ ዘስተንፍሶ። ከመይ ጌርኩም ኢኹም ነዚ ክትርድእዎ ትኽእሉ? እንድሕር ክትርድእዎ ኮይንኩም፣ ሓደ ፍሉይ ህዝቢ ጥራሕ በይኑ ዘስተንፍሶ። ንእስከ ጓል ክስቶ እተው እዚ ባሕሪ ኣብ ታሕቲ ከይድካ ከኣ ገለ ቁሩብተይ ሰዓትን ፈረቓን 2 ሰዓት ኩሉ ዘሎ ስኢልኪ ምጽእ እንድሕር ኢልካያ፣ ጓል ክስቶ ክትወርድ ተኾይና እንታይ ሒዛ እያ ትወርድ? ስቕ ኢላ ትኣቱ? ትሕቲ ቀላይ ክትኣቱ ተኾይና እንታይ ሒዛ ትኣቱ? ኦክስጅን። ኣብዚ ድሕሪኣ ሓደ ዓቢ ቦምቦላ ትስከም። ነዚ ቦምቦላ እዚ ኣፋ ተእትዎ፣ ነታ ክስታይ ትኸፍታ፣ ንፋስ እንዳወሰደት ከኣ ትሕቲ ባሕሪ ትኸይድ። ኣብ ትሕቲ ባሕሪ ካበይ ኮይና ትቕበጥ? ሃገራት ነናተን ኦክስጅን ሒዘን እየን ኣብዚ ዓዲ ዘስተንፍሳ ዘለዋ። ኢትዮጵያ ናታ ኦክስጅን ኣለዋ፣ ቀደዲ ጣዓይ። ሱዳን ናታ ኦክስጅን ኣለዋ፣ ኤርትራ ናታ ኦክስጅን ኣለዋ፣ ኬንያ ናታ ኣለዋ፣ ኣሜሪካ ናታ ኣለዋ። ነፍሲ ወከፍ ሃገር ነናታ ኦክስጅን ሒዛ ኣብቲ ማይ ኣትያ ዘላ። ባዕላ ንበይና ጥራሕ ተስተንፍሶ ረቂቕ ዘይረአ ኣየር እያ ተስተንፍስ ዘላ። ሃገራት ብኸምዚ እየን ዝግለጻ ፖለቲካ ሳይንስ። ኬንያ ናታ ኦክስጅን ሒዛ ኣላቶ፣ እቲ ደላቶ ማይ። እጸብቕቲ ማይ፣ እርሳሕ፣ ዕሞቕ፣ ኣይዕሞቕ፣ ኣብኣ ኣላታ ኬንያ። ንሳ ደላታ ኸኣ ኢትዮጵያ ኣላ። ኢትዮጵያ ኸኣ ናታ ኣላታ እታ ማያ፣ ናታ ኦክስጅን ከኣ ኣለዋ። ሱዳን ከኣ ናታ ኣለዋ፣ ኣሜሪካ ናታ ኣለዋ፣ ስዑድያ ከኣ ናታ ኣለዋ። ሃገራት ነናተን ኦክስጅን ሒዘን ዘስተንፍሳ እምበር፣ እታ ሓንቲ ካብታ ሓንቲ ተቓቢለን ኣይከዳን እየን። እንተፈተና ክቀባበላ ኸ፣ ከምዛ ኣብ ባሕሪ ዘላ ሰብ ናይቲ ሓደ ወሲዱ ናይቲ ሓደ ክገብር ዝጠፍእ ኣብ ማእከል፣ ዝጠፍእ ኣብ ማእከል። ሃገራት ነናተን ኦክስጅን ሒዘን እየን ዝኣትዋ። እዚ እንተዘይነብር ነይሩ እዩ ዝብለኩም ዘሎ። እዚ እንተዘይነብር ነናትና ኦክስጅን እንተዘይህልወና ታሪኽ ዝበሃል ኣይምነበረን። ሓቁ እምበር እንታይ ታሪኽ ክህሉ ዳ? ናይ መን ታሪኽ ክትዛረብ ዳ? ናፖሊዮን እንተልዓልካ ገለ መሰረት ናቱ ኦክስጅን ናቱ ክትሪኦ ኣለካ እምበር፣ ናፖሊዮን ብደይ ኦክስጅን ካብ ፈረንሳ ዘይውለድ፣ ካብ ኮርሲካ ዘይመጸ፣ ናይ ጥልያን መበቆል ዘሎ ታሪኽ ዝበሃል የለን። ታሪኽ ሓደ ዘይፍታሕ ምስጢር ኮይኑ ምነበረ ነይሩ። ሃገራት ብኸምዚ እንተዘይቆማ ነይረን፣ ታሪኽ ሓደ ዘይፍታሕ ዕንክሊል ኮይኑ ምነበረ ነይሩ እዩ ዝብል ዘሎ። እዚ ኣብ ፖለቲካ ሳይንስ ግፍሕ ዝበለ መግለጽታት እዩ ዘሎ። በዚ ተዛረብናሎ ግን ንዓኹም ኣኽለኩም። ኦክስጅን ሒዛ ሰብ ኣትያ ከም ዘላ፣ ናይ ኬንያ ኦክስጅን ናታይ፣ ናይ ኢትዮጵያ ኦክስጅን ናታይ፣ ናትኩም ኦክስጅን ከኣ ናትኩም እዩ። ማይኩም ዓሚቕ ድዩ ቀረባ? ንዓኹም ምልከተኩም። ማይኩም ጽሩይ ድዩ ድኹም? ንዓኹም ምልከተኩም። ኣብቲ ባሕሪ ገፋሕቲ ዓሳታት ድዮም ዘለዉ ሰብ ዝውሕጡ ወይ ከኣ ንኣሽቱ? እዚ ከከም። ኣብ ውሽጢ ምስ ኣተኻ እቲ ኮራል ጽቡቕ ድዩ? ካልእ ዓይነት ዓለም ድዩ ዝመስል? ዋላ ኮራል ዝበሃል የብሉን። ሃገራት ነናተን ሒዘን ኣትየን ኣለዋ፣ ነናተን ከኣ ኣለዋ። ነዚ ዝፈልጥ ሰብ ብዛዕባ ሃገራት መግለጺ ናቱ ኣይጋገን እዩ። ነዚ ከይፈለጠ ሃገር ኣብኡ ከሎ ከም ዝኾነ መሬት ናይ ዓዲ ገይሩ ዝወስዶ፣ እዚኣ መን እያ? ግራት ናይ ኣቦይ ክስቶ። እዚኣ ኸ ናይ መን እያ? እዚኣ ኸኣ ግራት ናይ ኣቦይ ክስቶ። ንሃገራት ከምዚ ጌርካ እንድሕር ትርእየን ኮንካ፣ ከምዚ ግራት ናይ ዓዲ፣ እዚኣ ግራት ናይ መን እያ? እዚኣ እንዳ ኣቦይ ስዒድ እያ። እቲኣ በቲ ዘላ ኸ? እዚኣ ናይ ዓዲ ከንቲባና እንዳ ሳልሕ እያ። እዚ ግራት እዩ። ብዛዕባ ሃገር ኢኻ ትዛረብ ዘላ። ሃገር ክትዛረብ ተኾይንካ በዚ ጥራሕ እዩ ዝግለጽ። ካብ መንነት ትመጽእ፣ ኣብ መወዳእታ ኸኣ ቀዳማይ ናይቲ መንነት ሃገራዊ ጠባይ ይበሃል። ኣብ ኤርትራ ሃገራዊ ጠባይ ክንብል ከለና ብኸመይ ንዛረብ ንሕና? ሃገራዊ ጠባይ ክንብል ከለናስ ከመይ ኢና ንዛረብ? ትማል ተዛሪብና ነይርና። ስነ ኣእምሮ ናይ ኤርትራ ውጽኢት ናይ ዝሓለፈ ወራራት እዩ። ውጽኢት ናይ ዝሓለፈ ውግእ እዩ ንብል ነይርና። ኣብ መወዳእታ ኸኣ እዚ ወራራት እዚ እንታይ ባህሊ ሂቡና? ባህሊ ናይ እምነት፣ ባህሊ ናይ ጽንዓት፣ ባህሊ ናይ ምጽማም፣ ባህሊ ናይ ዲሲፕሊን፣ ባህሊ ናይ ትሕትና። እዚ ናትና ሃገራዊ ጠባይ እዩ። ንኽእሎ ከለና ከም ዘይንኽእሎ ኮይንና ኢና ንኸይድ። ንፈልጦ ከለና ከም ዘይፈለጥናዮ ኮይንና ኢና ንኸይድ። እዚ ናይ ኤርትራ ፍሉይ ጠባይ እዩ። ኣበይ መጺኡ እዚ? ኣብ ውሽጢ ብረታዊ ቃልሲ ዓቢ ለውጢ ምጺኡ። ቀደም ከ ነይሩ ዶ? ነይርዎ። ከምቲ ብታሕቲ ዝብለኩም ዘሎ ብረታዊ ቃልሲ ምስ መጸ ኣይኮነን ብሓንሳእ ኮይንካ ምማት ምስዋእን ፈሊጡ። ካብ ቀደም ኣትሒዞም እንታይ እዮም ዝብሉ ነይሮም? ምስ ህዝብኻ መዓት ዳርጋ ገዓት። ቀደም ህዝባዊ ግንባር ከይመጸ፣ ተጋድሎ ሓርነት ኤርትራ ከይመጸ፣ ህዝቢ ነዚ ምስላ ዝፈልጦ ንነዊሕ እዋን ዝጸንሐ ምሕያሉ፣ ምትራሩ፣ ምጽባቑ፣ ግዜ፣ ኩነታት፣ ታሪኽ፣ ባህሊ ኣሐይሎ ኣጸብቖ። ሃገራዊ ባህርያት ክንብል ከለና ኣብ ኤርትራ ብኸመይ ክንገልጾ ንኽእል ወይ ከኣ ኣብ ኤውሮጳ ብኸመይ ይገልጾ? መጀመርያ ዝመጽእ ጽንዓት ዝበሃል እዩ። ናብ ኤውሮጳ ጽንዓት ክትብል ከለኻ መልክዕ ናቱ ክትሪኦ ትኽእል ኢኻ። ግሪኻውያን ኣብ ትሕቲ ኣለክሳንደር፣ ሮማውያን ኣብ ትሕቲ ቄሳር፣ ሽወደናውያን ኣብ ትሕቲ ጉስታፍ፣ ናፖልዮን ፈረንሳ መጺኡ፣ እንግሊዝ ከኣ ኣብ ትሕቲ ንግስቲ ኤልሳቤጥ ነናቱ እዋን ሰሰዓቱ ኣሎ። ጽንዓት ክብሉ ከለዉ፣ እዚ ጠቒስዎ ዘሎ ምጽማም ክብሉ ከለዉ፣ ምትእምማን ክብሉ ከለዉ፣ ምእዙዝነት ክብሉ ከለዉ፣ ምእዙዝነት ዓቢ ቃል እዩ። ዓቢ፣ ዓቢ፣ ዓቢ ቃል እዩ። ተበግሶ ምውሳድ፣ ባዕልኻ ብድድ ብድድ ክትብል፣ ንዓስከ ወዲ ክስቶ ዘልዕላ ዘይኮነስ፣ ወዲ ክስቶ እንድሕር እምኒ ጸኒሓቶ ኣብ ጽርግያ፣ መን እዩ ደኣ ኣቐሚጥዋ ኢሉ ሓፍ ኣቢልዋ ከይድ እምበር፣ ረጊጽዎ ኣይከይድን እዩ። ተበግሶ ምውሳድ ኣብ ኤርትራ ባህሊ እዩ። ሓደ ምስ ኣድጊ ናቱ ክቃለስ ጸኒሑ እኳ፣ ምእሳር ስኢኑ፣ ምጽዓን ስኢኑ እንድሕር ጸኒሑ እኳ፣ ረጊጽካዮ ኣይትኺድ እዩ ዝብል እቲ ሕጊ ናይዛ ሃገር። ጠጠው ኢልካ ምስኡ ገመል ድዩ ኣድጊ ተጻዕኖ፣ ትሕግዞ፣ መወዳእታ ከኣ ትኸይድ። ስለዚ ተበግሶ ምውሳድ፣ መሃዝነት ከኣ፣ መሃዚ ምዃን። ሽግር እንድሕር መጺኡካ፣ ነቲ ሽግር ንምእላይ ዝሕግዘካ መሃዝነት። ሰውራ ኤርትራ ከኣ ብዙሕ መሃዝነት ኣምጺኡ፣ ፖለቲካ ናይ ኤርትራ ብዙሕ መሃዝነት ኣምጺኡ። ካብ 41 ጀሚርካ እቲ ዝመጸ ፖለቲካ ኩሉ ተሪእናዮ፣ ሓደ ምህዞ ድሕሪ ካልኣይ እዩ። ናይ እድሪስ ኣሕመድ ኣዋተ ተዛሪብና፣ ሃገራት በዚአን። እዚ ቃላት እዚ እንድሕር ዘይብላ ኮይና፣ ሓንቲ ሃገር ዘይትፈልጦ ኮይና፣ ኣብዚ ኣሰራርዓ ናይ ሃገራት የላን። እዚ ካብቲ ገፊሕ ተመክሮ ናይ ብዙሓት ሃገራት ተጸሚቑ ዝመጸ እዩ። እንታይ ዝበሃል እዚ? ካብቲ ብዙሕ ገፊሕ ተመክሮ ናይ ሃገራት፣ ዲስቲሌሽን ዝበሃል ኣሎ ኬሚስትሪ፣ ጸሚቑካ ተውጽኦ። ካብቲ ብዙሕ ተመክሮ ናይ ሃገራት ድሕሪ ነዊሕ ዝመጸ፣ ኣብ መወዳእታ ሃገራት ኣብዚ ገጸን እየን ዝኣትዋ። ኣብ ጽንዓት፣ ምጽማም፣ ምትእምማን፣ ምእዙዝነት፣ ተበግሶ ምውሳድ፣ መሃዝነት። ኣየነይቲ ዓዲ ትሓይሽ፣ ካብ ኣየነይቲ ዓዲ ሓይሽ እንድሕር ኢሎምኻ፣ ብሃገራዊ ጠባይ ኢና ንፈልጠን ትብል። ካብ ወዲ ክስቶ መን ሓይሽ እንድሕር ኢልካ፣ ኣብ ጠባይ መጺእካ፣ ኣብ ኣካይዳ መጺእካ፣ ኣብ እሩምነት መጺእካ፣ ወዲ ክስቶ ሓይሽ ትብል። ኣብ ሃገራት ልክዕ ከምኡ እዩ። እዛ ዓዲ እዚኣ ምስዚኣ ኣብ ጠባይ መጺእካ ትርእየን። ጠባይ ክትመጽእ እንድሕር ኮንካ ክንደይ ትኸይድ? መብዛሕተን ሃገራት 10 ዝኾና ኣለወን መዐቀኒ፣ ቸክሊስት ዝበሃላ። ነዚአን ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ዝሓለፈተን ቅድም ስራዕ፣ ነዚአን ዝወሓደተን ከኣ ድሕሪት ትስራዕ። በዚ መዐቀኒ እዚ ሃገራዊ ጠባይ እንድሕር ርኢኹሞ እንታይ ይመስል ኣህጉር ኣፍሪቃ፣ ክንደይ ከ ክጽበዮ ድሕሪ ሕጂ ሽግር፣ እዚ መወዳእታ የብሉን። ደቡብ ኣፍሪቃ ዓቢ ዓዲ እንድሕር ትብል ኮንካ፣ ኣብ ደቡብ ኣፍሪቃ ጓል ውጽእ ኢላ ካብዚኣ ሰለስተ ኣርባዕተ ዓሚጾም ኣለዉ። ሰለስተ ኣርባዕተ ዓሚጾም ኣለዉ። እዚኣ ካብዛ ኣብ ደገ እዚኣ። እዚ ምትእምማን ዘለዎ ዓዲ ድዩ? ስነ ስርዓት ዘለዎ ዓዲ ድዩ? እንታይ ስነ ስርዓት ኣሎ እዚ? ከምዚ ገይሩ ደቡብ ኣፍሪቃ ኤድስ ከምዚ ኮይና ኣላ፣ ካብ ነፍሲ ወከፍ 100ስ ዳርጋ እቲ 25 ኤድስ እዩ። እንታይ ኤድስ እዚ? ካልእ ኣሎ ደቡብ ኣፍሪቃ። እቲ ጻዕዳ ዘቐመጦ ሃብቲ፣ እቲ ጻዕዳ ዘምጽኦ ቴክኖሎጂ በይኑ እዩ። እቲ ጸሊም ብዛዕባ እዚ እንታይ ክገብር ዝሓስብ፣ እዚ ንሪኦ ዘለና ኩነታት እዩ። ኣብ ዓድና እንድሕር መጺኣ ኸኣ ጓል ሰዓት 7 ኹን ሰዓት 8 እርክበላ እያ እናበለት እያ ትብገስ። እንድሕር ካብ ኮርባርያ ተበጊሳ ደቀምሓረ ክትኣቱ ደልያ፣ እርክበላ፣ እርክበላ፣ ከይጸልመተት ከላ ሰዓት 7 ጀንቢላ ሒዛ ምስ ኣዲኣ ጸኒሓ ትኺላ ደቀምሓረ ትኣቱ። መን ክቐርባ? ዋላ ሓደ። እዚ ሃገር እዚ ሓደ ካብቲ ናቱ ዝዓበየ ሃገራዊ ባህሊ ወይ ከኣ ሃገራዊ ጠባይ፣ እምነት ምትእምማን ዝበሃል እዩ። ኣብ ካልእ ዓዲ ቀትሪ ክትወጽእ ኣይትኽእልን እያ። ኣብዚ ዓዲ ቀትሪ ክትወጽእ ኣይትኽእልን እያ። ተወጺኻ ኣብኣ ትረኽባ። ኮንጎ ሰብ ዘዛርብ ዘሎ፣ እዞም ሰብ እዚኦም ንእንስሳ ድዮም ዝቐርቡ ንሰብ እዩ ሕጂ ዓለም ዝዛረብ ዘሎ እኮ። ብዛዕባ ሃገር ኣይኮነን ዝዛረብ ዘሎ። ኣብኡ ዘሎ ወርቂ፣ ኣብኡ ዘሎ ንብረት፣ ኣብኡ ዘሎ ኣልማዝ መወዳእታ የብሉን። ንኣፍሪቃ እውን ክኸውን ይኽእል እዩ። ሓንቲ ኮንጎ ጥራሕ ክንዲ ኤውሮጳ እያ። ብሃብቲ እንድሕር ርኢኻ ሓንቲ ኮንጎ ክንዲ ሰለስተ ኣርባዕተ ዕጽፊ ኤውሮጳ ኣለዋ። ኣብ ኮንጎ ግን ሰብ ክነብር ይኽእል ድዩ? ኣይክእልን። ከመይ ገይሩ ክነብር? ኣብኡ ዘሎ ስቓይ ናይቲ ህዝቢ በይኑ እዩ። ሃገራት ብሃገራዊ ጠባይ ጥራሕ እየን ዝምዘና። ሃገራዊ ጠባይ ከኣ ነዚ ንብሎ ዘለና ክሕዝ ይኽእል፣ ወይ ከኣ ኣብ ካልእ እንድሕር ኬድካ ካልእ ክመጽእ ይኽእል። ኢትዮጵያ ናቶም ሃገራዊ ጠባይ ኣለዎም፣ ሱዳን ናቶም ሃገራዊ ጠባይ ኣለዎም። ኤርትራ እንድሕር ደኣ ነብሳ ክትከላኸል ኮይና፣ መጀመርያ ከተጽንዖ ዝግባኣ፣ እዛ ኢትዮጵያ እዚኣ እንታይ ትመስል? እዛ ሱዳን እዚኣ እንታይ ትመስል? እዛ የመን እዚኣ እንታይ ትመስል? ከመይ ጌርካ ኢኻ ናትካ ሰላም ተዕቢ? ከመይ ጌርካ ኢኻ ናትካ ጸጋ ተዕቢ? ነዚ ምስ ፈለጥካ ጥራሕ ኢኻ ናትካ ጸጋ ተዕቢ ወይ ሰላም። ኣብኡ ከለኻ ሃገራት ከምዚ ግራት ናይ ኣቦይ ዓሊ ንብሎ ዘለና፣ ናይ ኣቦይ ሳልሕ ከንቲባይ ንብሎ ዘለና እንድሕር ኮይኑ፣ እንታይ ክረኣየካ እሞ? እዚኣ ግራት እዚኣ ነዚኣ እያ ትመስል፣ እዚኣ ነዚኣ እያ ትመስል፣ እንታይ ትፈልጥ? ግራት ኮስኪስካ ከ እኽሊ ከተእቱ ትኽእል ዶ? ደቅኻ ኣይተድርር፣ ነብስኻ ኣይተድርር። እዚ ሃገራዊ ባህርያት ዝበሃል ኣብ ፖለቲካ ሳይንስ ብኸምዚ ጌርካ ኢኻ ትገልጾ ማለት እዩ። ክቕየር ይኽእል ዶ ኣብ ነዊሕ ግዜ? ኣብ ነዊሕ ግዜ ብዙሕ ለውጢ ይምጽእ እዩ። ቆቁርተይ ለውጢ እዩ ዘምጽእ፣ ቆቁርተይ። ንዕኡ ፈጺሙ ደባላሽዎ እቲ ነገር ተዘይመጽዩ፣ እሞ ንነዊሕ እዋን ከኣ ዝኸይድ ቆቁርተይ። ደርግ ገዚእና ይንብልና ንሕና። ካብቲ ዝገዝኡኻ ንላዕሊ እንታይ እዩ ዝኸፍኣካ? ካብቲ ዝገዝኡኻ ንላዕሊ እንታይ እዩ ዝኸፍኣካ? እቲ ዝምህሩኻ። ካብቲ ዝገዝኡኻ እቲ ዝምህሩኻ እዩ ዝኸፍእ። ውስልትና፣ ሓሶት፣ ኩሉ እዚ ቀጠፍጠፍ እዚ፣ ኩሉ ዝኾነ ትካል እንድሕር ርኢኻ፣ ስድራ ቤት ከመይ ኢላ ተተንኪፋ ኣብ ግዜ ደርጊ ፍሉጥ ናታ መንገዲ ኣለዋ። ባዕሉ መምህር ዝበሃል ከም ትካል ከመይ ኢሉ እዩ ስርዓት ደርግ ተንኪፍዎ? መምህር እኮ ኣብ ግዜ ደርግ እኮ ናይ ማትሪክ ቁስለኛ እዩ ዝበሃል። መምህር ዘይኮነስ የማትሪክ ቁስለኛ እዩ ዝበሃል። የማትሪክ ቁስለኛ እንታይ ማለት እዩ? እታ ናይ 12 መልቀቂ ፈተና ዘሰንኮለቶ። መምህር ዝኣክል ንኹሉ ነገር ሒዙ ዘሎ እንድሕር ብኸምዚ ጌርካ ትገልጾ እንታይ ተስፋ ኣለዎ እዚ? እዚ ሃገራዊ ባህርያት ንብሎ ናይ ሓደ ህዝቢ፣ ናይ ሓደ ሃገር ብኸምዚ ንዛረበሉ ዘለና ጌርና ኢና ንገልጾ። ሃገራዊ ባህርያት ናቱ ከዕቢ ተደልየኸ፣ ከሕይል ተደልየኸ እንታይ ክገብር ኣሎ? ኩሉ ግዜ ንድሕሪት ተመሊሱ ኣጽኒዑ ንቕድሚት ዘኺዶ መንገዲ ከምጽእ ክኽእል ኣለዎ። እዚ እቲ ሃገራዊ ባህርያት ዝበሃል እዩ። ሃገራዊ ሞራል ዝበሃል ከ? እቲ መንነት ብክልተ እዩ ዝቆም ኢልኩሞ ኢኹም። መንነት ሓደ ሃገራዊ ጠባይ፣ እቲ ካልኣይ ከኣ ሃገራዊ ሞራል እዩ። ሃገራዊ ጠባይ ገሊጽና ኣለና። ሃገራዊ ሞራል ሓደ ህዝቢ ንፖሊሲ ወጻኢ ሃገሩ ዝህቦ ደረጃ ደገፍን ተወፋይነትን ዝገልጽ ኮይኑ፣ ኣብ ኩሉ ህይወትን ንጥፈትን ናይቲ ተራ ህዝቢ ድማ ኣስፋሕፊሑ ተዘርጊሑ ዝጸንሕ እዩ። ኣብቲ ላዕላይ ቀጸላ ናይቲ ሕብረተሰብ ጥራይ ዝተሓጽረ ኣይኮነን። እዚ ብተዛማድነት ዝዕቀን መንፈሳዊ ረቋሒ እዚ፣ ደረጃ ንቕሓት ህዝብታት፣ ኣድማዕነት ፖሊሲ ናይቲ ሃገር ንምዕቃን እንጥቀመሉ ዓቢ ረቋሒ እዩ። ደረጃ ህላወን ዘይህላወን ሃገራዊ ሞራል ኣብ እዋን ሓደጋን ሕማቕ ግዜን ናይታ ሃገር ጥራይ ዝገሃድን ዝግለጽን፣ እታ ሃገር ብምውዳቕን ብምትሳእን ኣብ ነዊሕ ናይ ምንባር ግዜ እተዋህልሎ ረቂቕ ዝለዓለ ጸጋ ናይ ሓደ ሃገር እዩ። ዝለዓለ ጸጋ ወይ ከኣ ዝለዓለ መርገም ይኸውን ናይታ ሃገር። ሃገራዊ ሞራል። ሃገራዊ ሞራል ብምንታይ ዝዕቀን ኢሎ? ብተዛማድነት። ሃገራዊ ሞራል ካልእ መዐቀኒ ናቱ እንታይ እዩ? ሓደ ህዝቢ ናይ ሓደ ሃገር ብመንጽር ካልእ ህዝቢ ናይቲ ካልእ ሃገር። ሓደ ህዝቢ ናይ ሓደ ሃገር ብመንጽር እቲ ካልእ ህዝቢ ናይቲ ሓደ ሃገር። ሞራል ናይ ኣሜሪካ ጽቡቕ ኣሎ ክትብል ከለኻ በይኑ ሞራል የለን። ሞራል ናይ ኣሜሪካ ጽቡቕ ኣሎ ብመንጽር መን? ብመንጽር ሕብረት ሶቭየት እታ ዝሓለፈት ወይ ዘየላ፣ ብመንጽር ጃፓን፣ ብመንጽር ቻይና፣ ወይ ሞራል ናይ ቻይና ጽቡቕ ኣሎ እንድሕር ኢልካ ብመንጽር መን? ባዕሉ ትኽ ዝበለ ሞራል በይኑ ጠጠው ዝበለ የለን። ዝኾነ እዋን ሞራል ብተዛማድነት እዩ ዝግለጽ። ሞራል ብመንጽር ካልእ ሃገር እዩ ዝግለጽ። ሓደ ህዝቢ ንፖሊሲ ናይ ሃገሩ ዝህቦ ደገፍ። ኤርትራ ጸገም ኣጋጢምዋ፣ እቲ ህዝብስ እንታይ እዩ ዝህባ ነታ ሃገሩ ብመንጽር ኢትዮጵያ? ኣብ 50ታት መጺእካ ተሪኢኻዮ ሞራል ናይ ኤርትራ ሰንከልከል ዝበለ እዩ። ንበዓል ኣቦ ኢብራሂም ዘጸገሞም ከኣ እሱ እዩ። ሞራል ናይቲ ህዝቢ ነታ ሃገሩ ዝህቦ ደገፍ ብመንጽር ካልእ፣ ነታ ሃገሩ ዝህቦ ብመንጽር ካልእ። ኣብ 50ታት እንድሕር ርኢናዮ ናበይ ገጹ እዩ ዝኸይድ? ካብ ፍቕሪ ሃገር ጀሚርካ ከምዚ ተኾነ ማሕበር ኣንድነት ዶ ገለ ዶ ገለ ዶ፣ ኩሉ እዚ ነቲ ሞራል ናይቲ ሃገር መዐቀኒ ዝጥቀመሉ እዩ። እዚ ህዝቢ እዚ ንሃገሩ ዝህቦ ደገፍ ዝወሓደ፣ ንኻልኦት ዝህቦ ደገፍ ከኣ ዝበዝሐ ተኾይኑ፣ ኣንድነት ጽቡቕ ጽልዋ ኣለዋ ይበሃል። ኣንድነት እንዳጎደለት እንድሕር ከይዳ ከኣ፣ ሓደ ህዝቢ ብመንጽር ኢትዮጵያ ንዓዱ ዝህቦ ሓገዝ ከኣ እንዳበዝሐ ከይዱ ይበሃል። እዚ መዐቀኒ ናቱ። እዚ ኣብ ኤርትራ ሞራልኩም መዓስ እዩ ታሕቲ ከይዱ ነይሩ እንድሕር ኢልካ፣ ሞራልና ታሕቲ ከይድሉ ዝነበረ እዋን ምናልባሽ 46፣ ቅድሚኡ ዘሎ እዋን ከኣ ክትስእ ክወድቕ፣ ዋዕላ ባት ጊዮርጊስ እንታይ ይመስል፣ ካልእ እንታይ ይመስል፣ እዚ መዐቀኒ ሞራል ናይ ሓደ ህዝቢ እዩ። ሓደ ህዝቢ ብመንጽር ካልእ። ናጽነት ዘምጻእካ።